ከዛ ወደ አዲስ አበባ መጣ። አዲስ አበባ መጣው ትንሽ ቆይቼ ወደ አሜሪካ ነው የሄድኩት። ለምን ነበር የሄድከው? የናሳ ኮምፒቲሽን ነበረ፣ በዛ ነው የሄድኩት። በጭንቅላት ያረለም ከፍለን ነው እንግዲህ ድሮን ዛያክ ነበር የሚጎረረው። ስማርት ተማሪ ስለሆንኩ እኮ በናሳ ነው የመጣው። ሮቦቲክስ ምናምን እንዳለው የሰራናት ሮቦት ማሰራችም ፌል አደረገች ምናምን። ሞካክራችሁ ነበር ግን እንደዚህ የኳስ አስገብተባት ምጥል ነች። ለክታ እንትን አልጣለችም፣ እዛው ቀረ ኳሱ። ዲስኳሊፋይድ ሆነ። ግን ከፍዬ ሄድኩኝና አዶናይ ሓውና ሃምዝ ትርኡ ለኹም ብዝትናገሮ ነገር ማለት እዩ ብጣዕሚ ካብዝ ልጥራሕ ለዋዕሉ ዘይኮነ ስል እቶም ላዋፃፅዎ ሰባት እውን ብጣዕሚ ከብድ እዩ ማለት እዩ። እና ኣነ ደሞ ብክዳን ምናምን ዝተኣሰረ መስልኒ፣ ግን ንሳቶም ብክዳን ብሎም ያውፅሞ ነው ምክንያቱ ክሳብ ላፃርዩ ማለት እዩ። ብክዳን ተኮይን ግን አዶናይ ምንም ስሕተት ዝበሃል የብሉ። አዶናይ እንደውም ብዙሕ ነገር በቃ ብዙሕ ሰብ ተቀባልነት ላግነ እዩ። እንደሞ አዶናይ ብዙሕ ተኸዝለሞ ኣብዚ ሕሳዓት ደሞ ብዙሕ ተቃውሞ ይለዓለ ማለት እዩ። አዶናይ ካናዳዊ ስለድኾነ ሲ ትና ኢትዮጵያ ዝተሸለሞ ሲ ልመበል ካልኣይ ልወፀ ይወሃብ ድብሉ ብዙሕ ተቃውሞታት እንሆ ማለት እዩ። እና ዜግነቱ ካናዳዊ ተኾነ ስደት ኣፅልእዎ፣ ስደት ሕማቅ ከም ዝኾነ ትረድእዎ። መንእሰይ ንኸይ ስደት ኩሉ በቃ ወጣት ንከይ ስደት ኣብ ኢትዮጵያ ኮይኑ እንትመክር እንትብል ካናዳው እንድሕር ኮይኑ ሽልማቱ ይመንጠል ይብሎ ማለት እዩ። እና ዜግነቱ ካናዳ ተኾነ መቸም ኢትዮጵያዊ እዩ። ደሞ ካብ ካናዳ ሓምዱ መፀ ድማ ቅድሚ ቲክቶክ ኣዋርድ ምውድዳር እውን ተናግሪኡ ኩሉ ሰብ ይፈልጥ እዩ ማለት እዩ። ኣብዚ ሕዚ ሰዓት ግን ኩሎም ቲክቶከራት መብዛሕትኦም እቲ ሽልማት ነቲ መበል ካልኣይ ሰብ ይኹን ይብሎ ማለት እዩ። እና ባይዘወይ ትኾነቲ አዶናይ ኣብ ቀራ መዓልቲ ሓምዱ ወፅእ ተስፋ እኒሀኒ ማለት እዩ። ምክንያቱ ዋላ ተፃረዩ ወለም ትላብ ካናዳ ዝሰደዶ ሰብ ምናምን ክድሓዝ ክኽእል እዩ እቲ ድብለሎ ማለት እዩ። ምክንያቱ ዘይሕጋዊ እዩ ማለት እዩ። ብቅርሺ እትኸዶ ወይ ምሁር ኮይንካ ንትምህርቲ ገለ ትወፅእ ስለትኽእል ዳስ ብቅርሺ ምኻድ ስለለይፈቅድ እቲ መንግስቲ እና ከምዚ ትርእዩ ኣለኹም እዩ ማለት እዩ። ግን ደሞ መብዛሕትኡ ለለ አዶናይ ኣብዚ ሕዚ ሰዓት በተለይ ተጋሩ ማለት እዩ። ተጋሩ ትኾንና ብዙሕ ናዋርዶ ኣለና፣ ብዙሕ ንፃረፎ ኣለና። ታገሩ አዶናይስ ኣብ ናይ ባዕሉ ዓለም ዝነብር ምርጥ ዝኾነ ሰብ እዩ። ሰብኣይ ቃኒ ኣይብል። ኣነስ ብጣዕሚ ኣድንቆ እዩ ማርያምን። ኩሉ ሰብ ከምኡ ክትኾንስ በቃ ህንደየናይ ሓምዓመና ነበርና ብለ ደሞ ሓደ ሰብ ተሓጉዝ ልል እኹል ይነብሩ። አዶናይ ሕዝስ ናዚኦም ዲቻ ቦይስ ና ነፃነት ንኣክበረት ናዚኦም ሂወት ኣብኡ ድዩ ማለት እዩ። ብጣዕሚ እዩ ሕበንቲ ብወደይ ብስሩን ጠንካራ ዝገበረን ንሱ ይመስለኒ። ክወድቕ ይብል እንደገና ደጊመ ይልዓል እና ብዙሕ ነገራት መቐለ ኮንኪ ሰሚዕኽዮ ዘለኺ ንሱ ሕዚ ኣዲስ ኣበባ ተኣስዮ ዘሎ እንታይ እዩ ሕዚ ቀፃሊ ትልምኺ ክትከደ ሓሲብ ከለኺ ዶ ክትገሺ ወይስ ከመይ እዩ? ምንም ኣነ ያው ንእሽተይ ንክረጋጋእ ንባዕለይ ኢለ ልኸይድ ዘለኹ እምበር መንግስቲ ዝሓዘዎ ጉዳይ እንድሕር ኮይኑ መንግስቲ ምላሽ ክወሉ ኢለ ይኣምን። ኣነ ከይደ ተመነጣጢረ ዝገብሮ ነገር የለይ። ግን ኣነ ብፀሎት እየ ልድግፎ። እግዚአብሔር ድማ ጸሎቱ እግዚአብሔር ድማ ካብ ማንም ላዕሊ ወላዲት ኣምላክ ልዕሊ እዩ። ንሳ ክትድግፎ ትኾን እያ ልብል እንትነለኒ ምንም ዘጨናንቕ ነገር የብለይን። ካባይን ላዕሊስ እሱን እግዚአብሔር ቀረባ እዩ ኢለ ይኣምን። ሕዚ እቲ ዝበዝሕ ሰብ